ዝኸበርክንን ዝኸበርኩምን ተሳተፍትን ዕዱማትን፣ ፈለማ ንመላእ ህዝቢ ኤርትራ ኣብ ውሽጥን ወጻኢን ዮሃና፣ ንኹሎም ኣብ ጎኒ ህዝቢ ኤርትራን ኣብ ጎኒ ሓቅን ፍትሕን ደው ዝበሉ ኸኣ ስለቲ ምሕዝነቶም ምስጋና፣ ነዚ ዕዙዝ ኣጋጣሚ ንምምዕራግ ዘወሃሃደ ኮሚሽን ባህልን ስፖርትን ምስ ኣበርክቶ ዝገበሩ ሃገራውያንን ናይ ወጻኢን ኣካላት ኩሎም ከኣ ምስጋና ይብጽሓዮም። ዝኸበርክንን ዝኸበርኩምን፣ ቴማ በዓል ናጽነት 2019 ጽንዓት ብጽንዓት ንልምዓት እዩ። ናይ ህዝቢ ኤርትራ ቅያ ጽንዓት ዳግም ተኾሊዑ ጸብለል ዝበለሉ ታሪኻዊ እዋን ስለ ዝኾነ፣ ድሕሪ ካልኣይ ዓለማዊ ኲናት ህዝቢ ኤርትራ ከም ዝኾነ ጥራይ ዘይኮነ፣ ቅድሚ ዝኾነ ካልእ ናጽነቱ ክጎናጸፍ ዝግብኦ ክነሱ፣ ብናይ ሽዑ ሓያላን ኤርትራ ስትራቴጂያዊ ረብሓታትና ኣይተገልግልን እያ ተባሂሉ መባእታዊ መሰሉ ስለ እተነፍገ፣ ንኣስታት ፍርቂ ዘመን ወይ 50 ዓመታት ኩሉ ፖለቲካዊ ውዲታት ምምቕቓልን ምትፍናንን በራሪዙ፣ ናይ ምልሓቕ ፍሕሶታት በናጢሱ፣ ን30 ዓመታት መዘና ብዘይርከቦ ጅግንነትን መስዋእትን መኪቱ እዩ ናጽነቱ ብኽብረት ልዕልና ሕጊ ጨቢጡ። ኣብ ውሽጢ እቲ 50 ዓመታት ናይ ጸላእቲ ተጻብኦታት ብምስዓር ጥራይ ዘይኮነ፣ ናይ ውሽጢ ከፋፋሊ በታኒ ግዕዘይ ፖለቲካ እናኣረመ፣ ሓድሕድ ኲናት ሰጊሩ፣ መሳርዑ እናጽረየ እዩ ናጽነቱን ልኡላውነቱን ኣውሒሱ። ንውሑዳት ካብ ቀንዲ ናይ ጽንዓት ጽንዓት ቅያ ክብርታት ንምዝኽኻር፣ ብሓይልን ታህዲዳትን ኣይርዕድን ኣይንበርከኽን፣ ንሸጠፍን ዓሎቕን ኣይርዕምን፣ ንወሽለኽለኽን ቆርመጽመጽን ክብረተይን ክብርታተይን ኣይሸይጥን። ተጸበበ ኣይጭነቕን፣ ተተረረ ኣይስነፍን፣ ሰሪሐ ኣይደክምን፣ ረሃጸይን ደመይን ህይወተይን ኣይበቅቕን፣ ክሳብ ዕላማይ ዝጭብጥ ኣይሕለልን። እዚ ክብርታት እዚ ኪኖ እምነትን መብጽዓን ኣብ ባይታ ብግብሪ ተደጋጊሙ ዝተመስከረ ሕላገታት ባህሪ ህዝቢ ኤርትራ እዩ። ናይ ዝሓለፈ 28 ዓመታት ናይ ናጽነትን ልኡላውነትን መዋእል ከ እንተበልና፣ ህዝቢ ኤርትራ ነታ ከቢድ መስዋእቲ ከፊሉ ሓራ ዝገበራ ዝዓነወት ሃገሩ ክሃንጽ ኣብ ዝተበገሰሉ፣ ዕረፍቲ ብዘይህብ ተጻብኦታት፣ ጅሆ ሒዝካ ንምስናፉን ንምጽዓዱን ትርጉም ኣልቦ ፈጠራታት፣ ግጭታት ዶባት፣ ናይ ጠቐነ እገዳ፣ ቅሉዕ ወተሃደራዊ መጥቃዕትታት፣ ፖለቲካዊ ውዲታት፣ ቁጠባዊ ሸርሕታት፣ ናይ ፍልሰት ኲናት፣ ናይ ምንጻልን ምስይጣንን ስነ ኣእምሮኣዊ ወራራት ዝተኻየደ በደል መን ከ መብነኖ ብዘይካ ጽንዓት ህዝቢ ኤርትራ ዘብል እዩ። ዝኸበርክንን ዝኸበርኩምን፣ ሕጂ ኸ ኣሽካዕላል ኣብቂዑ ካብ ዝተባህለሉ ክሳብ ዘይሕጋዊ እገዳ ዝተላዕለሉ ዝተኸተልናዮ መርሓ ከም ዝስዕብ እዩ። ዘሎናዮ እዋንን ኩነታትን ገና ምጅማር ሓድሽ መዋእል እዩ። ብባህሩ ናይ ባህታን ሃረርታን ስምዒታዊ እዋን እዩ። ባህታን ሃረርታን ግን ንብድሆታት ናይቲ ሓድሽ መዋእል ከደብዝዝ ኣይግባእን። ቅድሚ ሰፋሕቲ ናይ ሓዋሩ ዘላቒ መደባት ምስኣልን ምህዋኽን፣ ነቲ ህሉው ወድዓዊ ኩነታት ብዕምቆት ንምፍላጥን ንምግምጋምን፣ ሰፊሕ ፖለቲካውን ቁጠባውን ድሕነታውን ዳህሳስ ይሓትት። ዝኣክል ሓበሬታ ኣኪብና፣ ብብልሓትን ጽሞናን ኣመስሪሕና፣ ንጹር ስእሊ ከይወሰድና፣ ናብ ስምዒታዊ ህንጡይ መደምደምታታት ተጊርና ክንብይን ስለ ዘይከኣል፣ ኣድህቦና ኣብ ዓቃል ምውህላል ክኸውን ይግባእ። ሕጅን ናይ ቀረባን ቀዳምነት ዕማም ከኣ፣ ነቲ ሓድሽ መዋእል ጥጡሕ ባይታን ሃዋህውን ምውሓስ እዩ ዝብል መማእዘኒ፣ ካብ ውህሉል ክብርታትና ዝመንጨወ ልቦና እዩ። ምስ ክስተት ናይዚ ሓድሽ መዋእል፣ ካብ መሰረታዊ ናይ ህንጸት ሃገር ሰረተ እምነት ከይወጻእና፣ ማለት ብሓያል ስራሕን ብቑዕ ኣፍራይነትን ሃገራዊ ሃብቲ ፈጢርናን ኣኻዕቢትናን፣ ዕድላትን ሃብትን ብርትዒ ኣመቓሪሕና፣ ካብ ፍልማዊ ናይ ዕንጋሎ ወይ ሳብሲስተንስ ቁጠባ ወጺእና፣ ዓይነት ህይወት ዝሰፍሐ ግዱዕ ህዝቢ ብዘላቕነት እናቐየርና፣ ናብ ዘመናዊ ምዕቡል ኢንዱስትርያዊ ናይ ምስናዕን ምምስራሕን ቁጠባ ምድያብ እዩ ቁም ነገሩ። ናይ ህንጸት ሃገር ጉዕዞና ብርጉእ ምረሻ ንምቕጻል ከኣ፣ ንኣፍራይነትን ፍርያትን ዘጎልብቱን ሓቀኛ ቁጠባዊ ዕብየት ዝድርኹን መሰረታውያን ፕሮግራማት ብትግሃት ከሊስና፣ ዝኣክል ጎስጓስ ጸጋታት ጌርና፣ ብዓጸፋ ሓይልን ናህርን ንምግስጋስ፣ ኣብዞም ዝስዕቡ መሰረታት ልምዓት ንሰርዖም። ቀረብን ኣገልግሎትን ማይ። ከም ቀዳምነት ቀዳምነታት ንዝስተን ጽርየትን ሕርሻን ጥሪትን ኢንዱስትሪን ዝውስኽ እምበር ዘይጎድል ብምዕቡል ሜላን ቴክኖሎጂን ኣብ መዓላ ዝውዕል ፕሮግራማትና ምሕሳን። መርበብ ጽርግያታት ባቡርን መገዲ ገመድን ሻምብቆታት ነዳድን ኣብ ሰለስተ መድረኻት፣ ማለት ምህዳስ ዝጸንሐን ምምሕያሽ ንስሉጥነትን ሓደስትን ማዕረ ማዕረ ብቕዓት ትግባረ ናይ ዓይነትን ቅልጣፈን ምውርጻጽ። ወደባትን ገማግምን። ተዓጊቱን ተቖጽዩን ዝጸንሐ ፕሮጀክታት ኣበራቢርካ ብዝተመሓየሹ ውጥናት ኣብ ውሽጢ ገፊሕ ሽርክነታዊ ምትሕግጋዝ ምንጣፍ። ምምንጫው ጸዓትን ኣገልግሎት ኤሌክትሪክን። ናብ ዕንወት ተጋማጊሙ ንዘሎ ናይ ሕርጊጎ ዘይእሙን ስርዓት ናብ መጻንሒ መድርኽ ኣስጊርካ፣ ሰፊሕ ተደላይታት ብዘይስክፍታ ዘዕግብን ስርዓት ዳግም ወጢንካ ምትግባር። ብቑዕን ስሉጥን ዘመናዊ ዘቤታዊ መጓዓዝያን መራኸቢታትን ብዝተመሓየሸ ውጥን ምስ ዞባዊ መርበባት ምግጥጣም። መንበሪ ኣባይቲ ከም ሓደ ካብ መሰረታዊ መለክዒታት ዓይነት ህይወት፣ ዛጊት ንዘይሰለጡና ፕሮጀክታት ብዝተሓደሰ ውጥናትን ዝሓሸ ቴክኖሎጂን ብቕዓትን ምድራኽ። ኣገልግሎት ጥዕናን ትምህርትን። ጥዕናዊ ትሕተ ቅርጺ ንሰፊሕ ዓይነታዊ ሸፈነ ምምዕባሉ፣ ዲናሞ ልምዓትን ህንጸት ሃገርን ንዝኾነ ጸጋ ሰብና ንምጉልባት ከኣ ስርዓተ ኣቕርቦት ዘሐይል ኣድማዒ ኩሉ ጎናዊ ወፍሪ ምቕዳም። ጽላታውን ኢንዱስትርያውን ፕሮግራም ዋኒን ብዋኒን ምስ ዝካየድ ጓሕጓሒ ክለሳ፣ ዝተመሓየሸ መርሓ ጎደና ወፍሪ ኣርቂቕካ ምትግባር። ኣፈጻጽማ ብዝምልከት፣ ኣድማዕነት ንምርግጋጽ፣ ኣብ ኩሉ ግንባራት መኸተ ልምዓት ዘሎ ሜካኒዝም ምስ ምሕሳን፣ ብፍሉይ ናይ ኣብ ወጻኢ ዘለዉ ዜጋታት ወሳኒ ኣበርክቶ ዝመጣጠን ፕሮግራማትን መዋቕርን ናይ ምምሕያሽ መስርሕ ምቅልጣፍ። ጽርየትን ውጽኢታውነትን ንምርግጋጽ ከኣ ዘይስልኪ ኲናት ኣንጻር ብከላን ምውቕቓዕን ምሕያል። ናይ መወዳእታ፣ ዞባዊ ሽርክነትን ርግኣትን። ንዘቤታዊ ልምዓታዊ መደባት ጥጡሕ ናይ ምክብባርን ሓቀኛ ሽርክነትን ሃዋህው ንምፍጣር ከኣ ምጽዓር። ዝኸበርክንን ዝኸበርኩምን፣ ናይዞም ክብ ኢለ ጠቒሰዮም ዘለኹ ሓደስቲ ዘይኮኑ ጉዳያት ዝርዝራዊ ሰነዳት ከሊስካ፣ ምስ ምዕባለታት ሓድሽ መዋእል ኣዛኒቕካ ምትግባሮም፣ ኣቋራጫትን ቀለልቲ ፍታሓትን ስለ ዘይብሎም፣ ከም ወትሩ ኣብ ሰፊሕ ሱታፌ ህዝብን ዘይሕለል ስራሕን ጽንዓትን ዝምርኮስ ይኸውን። ጽንዓት ብጽንዓት ኣብ ቦትኡ ስለ ዘሎ ኸኣ ዘጻግም ኣይክህሉን እዩ። ከም ኣብ ኩሉ ታሪኽና፣ ኣብ ናይ ሎሚ መዋእል እውን ብዝያዳ ከም ኣብነት ብሕልና ዝቕስቅሱና፣ ዝያዳ ተገዲዖም ዝበቕዖም ኣገልግሎት ከይረኸቡ እንከለዉ፣ ዝያዳ ዝሰርሑን ዝጽመሙን ዜጋታት ምስ ኣባላትን መራሕትን ሓይልታት ምክልኻል ምስጋናን ሓበንን ንዓኻትኩም ይኹን። ጽንዓት፣ ክራማት ንሪኦ ዘለና ክንምርሽ ኢና። ልዕሊ ኩሉ ግን ሞሳን ክብርን ንስዉኣትና፣ ዓወት ንሓፋሽ።